ብቐዳም 27 ሰነ ንኻልኣይ ናይ መወዳእታን ጉጅለ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። ኣብ ዝሓለፈ ሳምንታት ካብ ሱዳን ብብዝሒ ኣትዮም ኣብ ከባቢ ኣዲባራ ኣብ ዝርከብ ማእከላት ተወሺቦም ንዝጸንሑ ብቐዳም 27 ሰነ ንኻልኣይ ናይ መወዳእታን ጉጅለ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ ኣሎ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ፍኑው ዋሕዚ ዜጋታት ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ግና ቀጻሊ እዩ ዘሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 191 በጺሑ ኣሎ። 53 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ክፋነዉ እንከለዉ፣ 138 ድማ ኣብ ሆስፒታል ተዓቒቦም ይርከቡ።